This is Eritrean Media. This is Eritrean Media. ክዝርግሑ ከም ዝጸንሑ ዝጠቐሶም ኣማኢት ሕሳባት ከም ዝዓጸወ ብ16 ጉንበት ኣፍሊጡ። እቶም ሕሳባት ምስ እስራኤላዊ ትካል ምትሕሓዝ ከም ዘለዎም ዝሓበረ ኩባንያ ፌስቡክ፣ እቲ ትካል እውን ከም ዝተኣገደ እኳ እንተተገለጸ፣ እዚ ዳሕረዋይ ሓበሬታ ብናጻ ምንጭታት ኣይተረጋገጸን። እቲ ኩባንያ ብፍላይ ናይጀርያ፣ ኒጀር፣ ሰኔጋል፣ ቶጎ፣ ኣንጎላ፣ ቱኒዝያን ገለ ሃገራትን ላቲን ኣሜሪካን ንምጽላም ተዋፊሮም ከም ዝጸንሑ ዝጠቐሶም 265 ሕሳባት ከም ዝዓጸወ እዩ ዝሕብር ዘሎ። ይኹን እምበር፣ እቲ ኣሜሪካዊ ኩባንያ ኣብ ልዕሊ ገበነኛታት እንታይ ስጉምቲ ከም ዝወስድ ዛጊት ኣይሓበረን ዘሎ። እቲ ኩባንያ ኣቐዲሙ ምስ ኢራናዊ ትካል ምትእስሳር ከም ዝነበሮም ዝገለጾም ኣስታት 900 ሕሳባት ከም ዝዓጸወ እውን ምሕባሩ ኣይርሳዕን። ኩባንያ ፌስቡክ ኣብ ገጻቱ ኣብ ልዕሊ ዝልጠፍ ሓበሬታ ዝጥቀስ ምቁጽጻር ክገብር ከም ዘይጸንሐ እዩ ዝውቀስ። ናይ መወዳ Eritrean Media.